ሰላም ክቡራት ተኸታተልቲ፣ ንሎሚ 28 መስከረም 2022 ኣብ ዝተዳለወ ዜናታት፣ ኤርትራ ትርከበን ሸውዓተ ሃገራት ዘይፈረማሉ ውዕል ዝምልከት ዝወፀ ዜና፣ ማዕከን ዜና ቢቢሲ ኣብ ዶባት ኤርትራን ትግራይን ዝተረኣየ ወተሃደራዊ ምንቅስቓስ ዝምልከት ዝተረኽበ ናይ ሳተላይት ስእልታት ብዝምልከት ዝሰርሓቶ ጸብጻብ፣ ኣብ ኢትዮጵያ ክልል ኦሮሞ ዝተፈጸመ ቅትለት፣ ሰሜን ኮርያ ዝተኮሰቶ ሚሳይልን ምብጻሕ ምክትል ፕሬዚደንት ኣሜሪካ ናብቲ ከባብን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቃልሲ ኣንጻር ብልሽውና ንምሕያል ኣብ ዓመተ 2009 ዝተመስረተ ኣማኻሪ ቦርድ ኣብ ጉዳይ ብልሽውና ሕብረት ኣፍሪቃ ኣብታ ኣህጉር ዘሎ ብልሽውና ንምውጋድ ዘመቻችእ ውዕል ከጽድቓ ሃገራት ክጉስጉስ ከም ዝጸንሐ ሓደ በዓል ስልጣን ክሕብር እንከሎ፣ ኣብዚ እዋን ከኣ ኤርትራ እትርከበን ሸውዓተ ሃገራት ኣፍሪቃ ጥራይ ነቲ ውዕል ከይፈረማሉ ተሪፈን ምህላወን ተገሊጹ። ሽንህዋ ዘርጊሕዋ ኣብ ዘሎ ዜና፣ እዚ በዓል ስልጣን እቲ ውዕል መጽዳቕ ከም ዘድሊ ንኹለን ኣባል ሃገራት ሕብረት ኣፍሪቃ ንምግላጽ ምስ ዝምልከቶም መሓውራት ሕብረት ኣፍሪቃ ክንራኸብ ጸኒሕና ኢና ክብል እንከሎ፣ እቲ ቦርድ ኣብ ርእሰ ከተማ ኬንያ ናይሮቢ ኣብ ዝገበሮ ጋዜጣዊ ዋዕላ ከኣ ኣብቲ ውዕል 48 ሃገራት ኣፍሪቃ ፈሪመን ምህላወን ሸውዓተ ግና ጌና ከም ዘይፈረማ ዘለዋ እዩ ተሓቢሩ። እተን ሸውዓተ ሃገራት ከኣ ኤርትራ፣ ጅቡቲ፣ ኬፕ ቨርደ፣ እስዋቲኒ፣ ሶማል፣ ደቡብ ሱዳንን ሪፓብሊክ ማእከላይ ኣፍሪቃን ከም ዝኾና ተገሊጹ ኣሎ። እቲ 48 ሃገራት ፈሪመናሉ ዘለዋ ውዕል ቃልሲ ኣንጻር ብልሽውና ንምትብባዕ ዝውሰዱ ተኸታተልቲ ስጉምታት ዝገልጽ ኮይኑ፣ ሃገራት ኣፍሪቃ ዴሞክራሲያዊ መትከላትን ትካላትን ከኽብራን ህዝባዊ ተሳትፎ ዜጋታትን ኣብ ሰናይ ምምሕዳር ከረጋግጻን እዩ ዝጠልብ። እቲ ውዕል ብተወሳኺ ሰበ ስልጣን መንግስቲ ኣብ ምፍጻም ወግዓዊ መንግስታዊ ዕዮታት እንከለዉ ህያባት፣ ኣቑሑት ወይ ዝኾነ ገንዘባዊ ሓለፋ ከይቅበሉ ንምትብባዕ ዝተዳለወ ምዃኑ ተገሊጹ። ስእልታት ሳተላይት ነቲ ኣብ ሰሜን ኢትዮጵያ ኣብ ክልል ትግራይ ዳግም ዝተወልዐ ካብ ዓለም ዝተኸወለ ምስሊ ውግእ የርኢ ብምባል ማዕከን ዜና ቢቢሲ ኣብ ዶባት ኤርትራን ኢትዮጵያን ዝተረኣየ ኣብ ዝሓለፈ እዋን ብሮይተርስ እውን ተጸብጺቡ ዝነበረ ብሓንቲ ማክሳር ቴክኖሎጂ እትበሃል ማዕከን ዝተለዓለ ናይ ሳተላይት ስእልታት ኣመልኪታ ሰፊሕ ዝርዝር ሓበሬታ ዘርጊሓ። ኣብቲ ዘርጊሓቶ ዘላ ጸብጻብ ከኣ ኣብዚ ወርሒ እዚ ዝተወስደ ስእልታት ነቲ ቀዳማይ ሚኒስትር ኣብይ ኣሕመድ ኣንጻር ሓይልታት ትግራይ ዝገብሮ ዘሎ ኲናት ዝድግፍ ኣብቲ ንኢትዮጵያን ንኤርትራን ዘዳውብ ቦታ ዝተኣኻኸበ ሰራዊትን ወተሃደራዊ ንቑጠታትን ከም ዘርኢ ገሊጻ። እዚ ናይ መጀመርታ ናይ ሳተላይት ስእልታት ሓደ ካብኡ ኣብ ሰሜናዊ ምዕራብ ትግራይ እትርከብ ከተማ ሸራሮ ኣብ ኢድ ሓይልታት ትግራይ ኣብ ዝነበረትሉ እዋን ብዕለት 26 መስከረም ዝተወስደ እዩ። ካብታ ከተማ ንምብራቕ ዝወስድ ቀንዲ መንገዲ ኣሎ። ኣብቲ ኣብ ጸጋማይ ሸነኽ ዝርከብ ቀንዲ መንገዲ ታንክታት ተሰሪዐን ይረኣያ። ብየማን ከኣ እቲ ኣብ 2014 ዝተኸፍተ ናይ መጥባሕቲ ክፍልታትን ናይ ኤክስሬይ ህንጻን ከምኡ ድማ 35 ዓራውቲ ዘለዎ ሆስፒታል ማይ ዓይኒ ኣሎ። ኣስታት 150 ዝኾኑ ምናልባት ወተሃደራት ክኾኑ ዝኽእሉ ሰባት ካብቲ ኣፍ ደገ ናብ ቀንዲ መንገዲ ኣብ ዝዝርጋሕ ኣብ መስርዕ ተሰሊፎም ይረኣዩ። እቲ ሆስፒታል ኣብ ዝሓለፈ ዓመት ዕንወት ስለ ዘጋጠሞ ኣዝዩ ከም ዝተበላሸወ ጸብጻባት ሓቢሮም ነይሮም እዮም። ብኣሕጽሮተ ቃል MSF ወይ ድማ ዶክተራት ብዘይ ዶብ ዝተባህለ ትካል ግብረሰናይ ካብ መጋቢት 2021 ኣብቲ ክልል ዝርከባ መደበራት ጥዕና ከምኡ ድማ ሆስፒታል ማይ ዓይኒ ብፍላጥ ሰፊሕ መጥቃዕትን ዝምታን ከም ዘጋጠሞ ሓቢሩ ነይሩ። ቢቢሲ ካብ ከተማ ሸራሮ ብምብራቕ ኣስታት 95 ኪሎ ሜትር ርሒቓ ኣብ እትርከብ ከተማ ሽረ ንሓደ ላዕለዋይ ሰራሕተኛ ረድኤት ከዘራርቦ እንከሎ፣ ንሱ ካብ ባሕቲ መስከረም ኣትሒዙ ኣስታት 210,000 ሰባት ካብ ሸራሮን ከባቢኣን ናብ ሽረ ሃዲሞም ከም ዝኣተዉ ገሊጹ። እቶም ሰባት ካብታ ከተማ ቅድሚ ምውጽኦም ንሓደ ሰሙን ዝኣክል ቀጻሊ ዘየዕርፍ ምልውዋጥ ተኹሲ ነይሩ ክብል እውን ንቢቢሲ ሓቢሩ ኣሎ። እቶም ካብ ሸራሮ ሃዲሞም ናብ ሽረ ዝመጹን እቶም ናብ ሆስፒታል ሸራሮን ማይ ዓይንን ተመዲቦም ዝተለኣኩ ሰባትን እተን ሆስፒታላት ኣብ ኢድ ሓይልታት ኤርትራን ኢትዮጵያን ከም ዘለዋ ምግላጾም ቢቢሲ ሓቢሩ ኣሎ። እቲ ኣብ ሽረ ዝሰርሕ ወሃቢ ረድኤት ኩነታት መዓልታዊ ኣዝዩ ይቀያየር ከም ዘሎ እውን ገሊጹ ኣሎ። እቲ ማክሳር ብዝተባህለ ትካል ዝተለዓለ ስእሊ ናይ ሳተላይት ከም ዝሕብሮ፣ ካብቲ ሆስፒታል 1 ኪሎ ሜትር ኣብ ዘይመልእ ርሕቐት ተጎታቲ መዳፍዕ ንተኹሲ ድሉው ኮይኑ ከም ዘሎ የርኢ። እቲ መዳፍዕ ናበይ ከም ዘቕንዐ ግን ንጹር ኣይኮነን። ካብኡ 5 ኪሎ ሜትር ኣብ ዝርሕቐቱ ከኣ ኣስታት 20 ዝኾና ወተሃደራውያን መካይንን ኣውቶቡሳትን ዝሓቖፈ ቃፍላይ እውን ናብ ኣንፈት ሸራሮ ገጹ ኣቕኒዑ ይረአ። እዚ ካብ ሸራሮ ተበጊሱ ብሩባ ተከዘ ኣቢሉ ናብታ ኣብ ምዕራብ ትግራይ እትርከብ ዝዓበየት ከተማ ሑመራ 3 ሰዓት ዝወስድ መንገዲ ዓዲ ጎሹ ካብ ኤርትራ 180 ኪሎ ሜትር ርሒቑ ይርከብ። ኣብቲ ብሳተላይት ዝተላዕለ ስእሊ ካብ መንገዲ ሸራሮ ርሑቕ ኣብ ዝበለ ቦታ ኣውቶቡሳትን ወተሃደራውያን ተሽከርከርትን ኣብ ጥቓ ጽርግያ ዓዲ ጎሹ ኣብ ሓደ ሓደ ህንጻታት ደው ኢለን ይረኣያ። ንጽባሒቱ ንግሆ ዝተላዕለ ስእሊ ሳተላይት ግን እተን ኣቐዲመን ስእለን ዝተላዕለ መካይን ኣይተረኣያን። በዚ ኸኣ እተን መካይን ተንቀሳቒሰን ናብ ካልእ ቦታ ከም ዝኸዳ እዩ ዘመልክት ተባሂሉ። እቶም ናብ ሽረ ሃዲሞም ዝኣተዉ ሰባት ኣብቲ ከባቢ ናይ ሓይልታት ምድፍፋእን ምቁጽጻር ቦታትን ከም ዘሎ ከም ዘመልክት ይዛረቡ። ካብ ቤት ጽሕፈት ውድብ ሕቡራት ሃገራት ዝወጸ ውሽጣዊ ሰነድ ከም ዘመልክቶ፣ ክሳብ 14 መስከረም ኣብ ሸራሮን ከባቢኣን ኣብ ዝተገብረ ኲናት ብውሕዱ 10 ሰባት ተቐቲሎም ኢሎም። ሓደ ላዕለዋይ ሰራሕተኛ ረድኤት ካብቲ ከባቢ ድሮ 210,000 ሰባት ከም ዝሃደሙን ካብኦም እቶም 45,000 ኣቐዲሞም ካብ ምዕራብ ትግራይ ዝሃደሙ ተመዛበልቲ ምዃኖም ገሊጹ። ብተወሳኺ እዚ ማክሳር ዝበሃል ትካል ናይ ሳተላይት ብ19 መስከረም ኣብ ከባቢ ከተማ ሰርሓ ኣብ ኤርትራ ዝተወስደ ስእልታት ሳተላይት ኣውፂኡ ኣሎ። እዚ ስእልታት ካብ ከተማ ዛላምበሳ ኣብ 1 ኪሎ ሜትር ርሕቐት ዝተሰኣለ እውን እዩ ተባሂሉ። እዚ ምስልታት እዚ ካብ ዝተወስደሉ መዓልቲ ጀሚሩ ከዓ ሰበስልጣን ትግራይ ኢሳያስ ኣፈወርቂ ንምሉእ ሰራዊቱ ዕቑር ሓይሊ ምልሽኡን ኣኻኺቡ ብሸነኽ ዛላምበሳ ከቢድ መጥቃዕቲ ይፍጽም ኣሎ ክብሉ ገሊጾም። እዛ ናይ ሳተላይት ስእልታት እተልዕል ትካል ማክሳር ካብ ከተማ ሰርሓ ብሸነኽ ሰሜን ኣብ ዝርከብ ቦታ M46 ዝበሃል ከቢድ ብረት መዳፍዕ ምዃኑ ዘርኢ ምስልታት ዘርጊሓ ኣላ። ብሸነኽ ደቡብ እውን ኣብ ጥቓ መካነ መቃብር ኮይኑ ናይ S21 ኤስፒን ሃዊትሰር መዳፍዕ ስእሊ ኣልዒላ እያ ዘላ። እተን መካይን ካብቲ ቦታ ቁሩብ ፍንትት ኢለን ብንጹር እየን ዝረኣያ። ማክሳር ኣብ ዶብ ኢትዮጵያ ካብ 1 ኪሎ ሜትር ኣብ ዘይርሕቕ ተሽከርከርቲ ውግእ ኣለልያ ኣላ። እቲ ቦታ ቀንዲ መስመር ውግእ ኮይኑ ምህላው ከም ዘርኢ ከዓ ተገሊጹ። ኣብ ኢትዮጵያ ካብ መጀመርያ ወርሒ መስከረም ኣትሒዙ ኣብ ክልል ኦሮሞ ዞባ ወለጋ ከባቢ ሆሮ ጉድሩ ብዕጡቓት ኣምሓራን ኦሮሞን ናይ ዝተቐትሉ ሰላማውያን ሰባት ብዝሒ ልዕሊ 100 ከም ዝበጽሐ ኮሚሽን ሰብኣዊ መሰላት እቲ ሃገር ኣፍሊጡ። እቲ ኮሚሽን ኣብ ዘውፅኦ መግለጺ እቲ ቅትለት ኣብ ዓድታት ኡሙሩ፣ ሆሮ፣ ቡልቁን ጃርተን ብዝተፈጸመ መጥቃዕትታት ኣብ ብሔር ዘተኮረ ምዃኑ ኣስሚሩሉ። ኣብ ኢትዮጵያ ብሔር ዕላማ ዝገበረ ኣብ ልዕሊ ሰላማውያን ሰባት ዝካየድ ዘሎ ቅትለትን ካልእ ግፍዕታትን ንምክትኡ ፈደራላውን ክልላውን መንግስታት ዝወስድዎ ዘለዉ ስጉምታት ምስቲ ኩነታት ናብ ዝዳረግ ደረጃ ክዓቢ ኮሚሽነር ሰብኣዊ መሰላት ኢትዮጵያ ዳንኤል በቀለ ጸዊዑ። ዕጡቓት ኦሮሞ ከም ግብረ መልሲ ናይቲ ኣቐዲሙ ብዕጡቓት ኣምሓራ ኣብቲ ዞባ ዝተፈጸመ ቅትለት ተወላዲ ኦሮሞ ኣብዚ ዝሓለፈ ሰሙን ሓያሎ ሰላማውያን ሰባት ከም ዝቐተሉ ብመንግስቲ ወፂኡ ኣብ ዝነበረ መግለጺ ክሲ ቀሪቡ ነይሩ እዩ። ኣብ መጀመርታ ወርሒ መስከረም ዕጡቓት ኣምሓራ ኣብተን ኣብ ክልል ኦሮሞ ዝርከባ ዓድታት ብምእታው ተወላዲ ኦሮሞ ዝኾኑ 60 ሰባት ከም ዝቐተሉን ልዕሊ 70 ድማ ከም ዘቑሰሉን ክግለጽ ጸኒሑ እዩ። ምክትል ፕሬዚደንት ኣሜሪካ ካማላ ሃሪስ ሰሜን ኮርያ ኣብ ምብራቓዊ ገማግም ክልተ ሓፂር ርሕቐት ዘለዎም ባለስቲክ ሚሳይላት ምስ ወንጨፈት ድሕሪ ሓደ መዓልቲ ኣብ ደቡብ ኮርያ ምብጻሕ ንምግባር ኣትያ። እቲ ሰሜን ኮርያ ዝወሰደቶ ስጉምቲ እገዳታት ኣሜሪካ ዝጥሕስ ኮይኑ ኣሜሪካን ደቡብ ኮርያን ኣብ ማያት ጥቓ ሓውሲ ደሴት ኮርያ ሓበራዊ ልምምድ ሓይሊ ባሕሪ ምጅማረን ስዒቡ ዝወሰደቶ ስጉምቲ እዩ። ሰብ መዚ ደቡብ ኮርያን ጃፓንን ነቲ ጉዳይ ምትንኳይ ክብሎ ኮኒነን ኣለዋ። ሰሜን ኮርያ ኣብ ሰሙን ጥራይ ክልተ ግዜ ሚሳይላት ወንጪፋ ኣላ። ካማላ ሃሪስ ኣብ ደቡብ ኮርያ ኣብ እትገብሮ ምብጻሕ ንክልቲአን ኮርያ ናብ ዝፈልየን ወተሃደራዊ ምንቅስቓስ ከይገብራሉ ስምምዕ ዝበጽሓሉ ዞባን ዶብን ክትጓዓዝ እያ። ትማሊ ኣብ ጃፓን ኣብ ዝርከብ ወተሃደራዊ ማዓስከር ንዝርከቡ ወተሃደራት ኣሜሪካ ቃላ ከተስምዕ እንከላ ሰሜን ኮርያ ኣብ ቀረባ ንዝገበረቶ ምውንጫፍ ሚሳይላትን ዞባዊ ምርግጋእ ኣብ ሓደጋ ዘጥሕል ዘይሕጋዊ ፕሮግራም ኣጽዋርን ንዝበለቶ ኮኒናቶ። ክልቲአን ኮርያ ዓቕሚ ሰራዊት ምክልኻለን ይሕይላ ብምህላወን ሰሜን ኮርያ ኒውክለራዊ ኣጽዋር ጠጠው ክትብል ዝግበሩ ዘለዉ ዝርርባት ፍረ ኣየፍረዩን። ኣብዚ ሰሙን እቲ ናይ መጀመርታ ሚሳይል ኣሜሪካን ደቡብ ኮርያን ሓበራዊ ልምምድ ቅድሚ ምጅማረን ብሰንበት ዝወንጨፈቶ ኮይኑ ካብ ወርሒ ሰነ ጀሚሩ ንፈለማ ግዜ እዩ። ኣብዚ ዓመት እዚ ግን ልዕሊ 30 ኣጽዋር ንፈተነ ወንጪፋ እያ ተባሂሉ ኣሎ። እዚ ድማ ምስ ሕሉፍ እንክነጻጸር እቲ ዝበዝሐ ፈተነ ዝገበረትሉ ዓመት ምዃኑ ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።